سلام تخطاتل تزال كانل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو ማሕበራዊ ሰረት ናይ እዚአን ዘለዋና ፖለቲካዊ ምንቅስቃሳትን ፖለቲካዊ ሰልፍታትንስ እንታይ ይመስል ኢልኩም ተሓስቡ? ናይ ብሓቂስ አይደንቲፋይ ገይሮና ክሊርሊ እዚ ማሕበራዊ ሰረት ናትና ምስ ከምዚ ዓይነት ሰግመንት ናይ ሕብረተሰብ ናይ ኤርትራ ኢና ንሕና ዝያዳት ናትና ፖሊሲ ማለት እዩ ናትና ዘለና ቁጠባዊ ፖሊሲ ፖለቲካዊ ፖሊሲ ማሕበራዊ ፖሊሲ ፀጥታዊ ፖሊሲ ዲፕሎማሲያዊ ፖሊሲ እዚ ሰብ ዝተቀቢልዎ ወይ ከዓ ንሕና ተቀቢልና ኣለና ስለዚ ዊባይ ናቶም ፖሊሲ ዝብል ንጹር ዝኾነ ማሕበራዊ ሰረት ዘለዎን ሶሻል ቤዝ ዘለዎን ፖለቲካዊ ሰልፍታት ኣለዋና ዶ ትብሉ ማለት እዩ ከምኡ እንድሕር ኮይኑ እንታይ ይመስል ናይ ኤርትራ እንድሕር ኢና ሕጂ ቀደም ዋላ ኣብቲ ናይ ግዜ ቃልሲ እቲ ዝበዝሕ ክፋል ናይ ሕብረተሰብ ናይ ኤርትራ ብሕርሻ ዝነብር ሓረስታይ እዩ ማለት which is በቲ ናይ ማርክስ ናይ ባዕሉ ማርክስ ቋንቋ እቲ ፒዛንት ዝበሃል ክፋል ናይ ሓደ ሃገር ማለት እዩ ሕጂ እሱ ሓደ ካብቲ ኣገዳሲ ማሕበራዊ ሰረት ናይቲ ቃልሲ ናይ ሰውራ ኤርትራ ነይሩ ማለት እዩ ጂኦግራፊካል እውን ኣብቲ ካብቲ ከተማታት ውፅእ ኢሉ ስለ ዝነበረ ሓደ ኣገዳሲ መሻርክቲ ነይሩ ኣብ ከተማ ዝነበረ ከዓ ናቱ ተረኻ ነይሩ ማለት ናይ ሸቃሎ ናይ ተምሃሮቶም ፈይቲ ንእስ ቡርጅዋ ዝበሃሉ ናይ ሸቃሎ ናይ ተምሃሮ ከዓ ሓደ ኣገዳሲ ናይ ኢንተለጀንስያ ኣብ ከተማ ዝነበረ ከዓ ሓደ ኣገዳሲ ማሕበራዊ ሰረት ነይሩ ማለት እዩ ሕጂ ብከምኡ ክንሪኦ ከለና ኣብ ኤርትራ እንታይ ዝመስሉ ማሕበራዊ ሰረታት ክህልውና ይኽእሉ ኢለ ይሓስብ ማለት እዩ ሰራዊት እንድሕር ሪእናዮ ምስቲ ኣብቲ ስልጣን ዘሎ ሓይሊ ኢድን ጓንትን ኮይኑ ዘሎ እዩ ማለት እዩ ኦፍኮርስ ኣብኡ ኣብቲ ውሽጢ ዘይሓሙ የለዎን ኣይኮንኩን ዝብል ዘሎ ብሓፈሻ ግን ሓላለዩ ዘሎ ማለት እዩ ናይ ረብሓኻ ናይ ምሕላው ዘቀራረቦ ሓደ ሓድሽ ሚሊተሪ ፖለቲኮ ሚሊታሪ ዝኾነ ክላስ ይቆይሙ ዘሎ ኣብ ኤርትራ ማለት እዩ ድሕር ናፅነት ክንሪኦ ከለና እቲ ሸቃላይ ዝበሃል ሽቕለ ስለ ዝጠፍአ እውን ሸቃላይ ዝበሃል ከም ኣምርሲ ክህልወና ክእል ኣፕላይ ክገብር ይኽእል እቲ ናይ ኤርትራ ኢልካ ይሓስብ ሓረስታይ ፒዛንት ከዓ ኣሎ ታሃሲ ኦፍኮርስ ፋሚሊታት ተዋዒሉ ኣሎ ግን ኣሎ ማለት ሕጂ እንታይ ይመስል ናይ ምሁር ክሳየዱን ኣሎ ኣብ ደገ እውን ኣሎ ሓደ ዓብዪ ሰረት ኣሎ እስኪ እንታይ ይመስል እቲ ናትኩም ትዕዝብትታት ኣብተን ዘለዋ ፖለቲካዊ ሰልፍታትን እንታይ ዝመስል ማሕበራዊ ሰረት ኣለዎን ኢልኩም ተሓስቡ ማለት እዩ ሬጂናሊዝም ናይ ኣውራጃ ነገራት እውን ኣሎ ማለት እዩ ናይ ሃይማኖት ኢትኖ ናሽናል ምንቅስቃሳት እውን ኣሎ ማለት ብሄራዊ ክስያት እውን ኣሎ ማለት እንታይ ይመስል እቲ ክስያት ድምር ናይ ዝተፈላለዩ ዶ ማሕበራዊ ሰረታት ወይ ናይ ዝተፈላለዩ ጉጅለታት ዶ ትብሉ ዋላስ ንጹር ዝኾነ ሓደ ጣሕ ነፍሱ ዝኸኣለ ውፅእ ዝበለ ማሕበራዊ ሰረት ዘለዎን ፖለቲካዊ ምንቅስቃሳት ወይ ፖለቲካዊ ሰልፍታት እውን ኣለዋ ትብሉ ሕቶ ደገረያ ዋላ ኣብቲ ናትኩም ክሳይ ኣትየ እውን ጠፊኣትንላ ወጋሓን ዋላ ንክጅምር እቲ ማሕበራዊ ሰረት ኣለዎን ዶ ነዘን ኣብ ደገ ዘለዋ ሰልፍታት ምንቅስቃሳታት እንድሕር ኢልና ምናልባሽ ብከምኡ ክትሪኦ እውን ኣብ ገለ ክብድ ይብል ይኸውን እቲ ክሳብ ሕጂ ኣብን ኣክቲቭ ደሎ ወይ ንጡፍ ደሎ ሰብ ንብሎ ኣብ ደገ ደሎ እዩ ማለት እዩ ግን ሓደ ሰልፊ ክቆም ከሎ ሓደ ምንቅስቃስ ክቆም ከሎ እንኮላይ ንፅባሕ ስልጣን ክሕዝ ኢሉ ወላ እንተሓንኮ እኳ ዕላማስ እሱ ኣሎ ማለት እዩ እንተ ብውሽጡ ይኹን እንተ ብደገ ይኹን ማለት እዩ ሕጂ ከምኡ ክትገብር ከለካ መን እዩ ፅባሕ እቲ ናትካ ቤዝ መን እዩ እቲ ማሕበራዊ ሰረት ኢልካ ምሕታት ኣገዳሲ እዩ ሕጂ ብምንታይ እየን ቅመን ዘለዋ እዘን ሰልፍታት እዘን ምንቅስቃሳት ኢልካ እንድሕር ሪኢኻ ገሊአን ኦልሬዲ እቲ ማሕበራዊ ሰረተን ኣለልየን ተነፂለን ድወፃየን ማለት እዩ ንኣብነት ናይ ዓፋር ምንቅስቃስ ዓፋር እንድሕር ኢልካ ስኒ ማሕበራዊ ሰረት ከማን ፍሉጥ እዩ ንጹር እዩ ኣበይ ታርጌት ከም ዝገበረ ትሪኦ ኣለካ ማለት እዩ ምናልባሽ ጥራሕ ኤርትራ ዲሞክራሲያዊት ኮይና ምርጫ እንድሕር ኮይኑ እዚ ሓደ ዝበሃል ርእሰ ውሳነ ገለ እንድሕር ኣወጊትካ ማለት እዩ ዓፋር ሒዝካ ማሕበራዊ ሰረሲ ክትዕወት ትኽእል ኢኻ ከም ምርጫ ኢልካ ተሓሲብካስ ክንደይ ፐርሰንት ናይ ህዝቢ ኤርትራ እዩ ክኸውን ኣይክእልን እዩ ተረዲእካኒ
هجي እዚታት ነገራት ትሪኦ ኣሎ ታብ ካልእ ማሓፈሻዊ ግን ምናልባሽ ካብዚ ዝብለካ ዘለኹ ናይ ሃይማኖት ናይ ብሄር ናይ ዞባ ዘተኮረ ማሕበራዊ ሰረት ብንጹር ማሕበራዊ ሰረት እዚ ኣለዎም ኢልካ ትዛረበሎም ምንቅስቃሳት ወይ ሰልፍታት የለዎም ምናልባሽ መናእሰይ ታርጌት ዝገበሩ ከም በዓል ብሩህ መጻኢ ከም በዓል ብርጌድና ሓመዱ ትርኢኻ እዚኦም ከዓኒ እቲ ናቶም ማሕበራዊ ሰረሲ ናይ ሸቃላይ ናይ ሓረስታይ ናይ ምሁር ናይ ገለ ዘይኮነ ኣብቲ መንእሰይ ዘተኮረ ኣብኡ ዝጠመተ ንጥፈታት ምንቅስቃሳት ወላ እውን ኩሉ ነገራቶም ክገብሩ ትርኢኻ ካብ ወፂኻ ግን ብንጹር ኣብዚ ማሕበራዊ ሰረት ኣተኪርና ኢና ክንገብር ዝበሃል ኣይረኣየንን እዩ ኣነ የለን ዝብል ወላ እውን ይከኣልን ከዓ ናብ መጨረሻ እውን እሱ ናሰካፈ ኮይኑ እዩ ዝስማዓኒ Thank you, Sammy. أنا تايم كتو أبزن سامي خذ بلان صنحة سخانة قال أنت اللي زحف لطعم كم كلتهم كم زوركم هم دوز خون ديتيل دخنا في التايب لين قدام النت مالتي زعبتهم بارستات ويسل فتات نبلند لنا تب إيرترا ذا كنا تاتكن ما حب specific دخنا section نحبر التسب ويبهر بجلد زقط أيقونة بهاجر درجة هاجر بملأ أو حدا أما كنتات نانزارة لنا مالتي أنا أجيب مخمي مرأة أب كنت بمحبراو سرت تريا لأن أوير ترى دلو كنتات بحجراو سرت ك بخنا مسلم تاينا ديريا كم حجر إيرترا ويتحجراو إيرترا دلو حبرة السبت الزيجاز بحال زقوان فوزر لو تجمع حبراوي نخل زترنا فين نخل زتقت كنتات يزلوا مالتي حجت تتقاومون تدا بمحبراو سرتي بجلس سرتات بسبب تفيلدس بايتوتات انتدا رينا يو هل ملكا بيحس له خيني يسمعني نعي مالتي اب ارترا خمس خطولات انا حكاس تسالم ابوش حاجر بزح سرت كم دي له بزح بزعبو الزرد كستاي لانه هناك بمولو تعابيسي دلو مالتي تعازي ولا حنت تكتب لاي كالني دلو بيرترا مالتي كاوز يخاب دكنو رياض لنا نغرات كن بزح استفناج على بزح ديفايد تخون حبرتسب بولارايز تخون حبرتسب كم دلنا خا كم سامو خلص صنحه كلين لهم في ردون خيل مالتي حجنا زي تتقاوم زبحال نتي إيرترا دل رياليتي غير دل انت دا خينو حقراو سرد حدا انت زخو محاشه دو وإلا محاتت كنا مالتي محبراو سراتات نحقراوي سرت كومسو يخولو ديام زبل حتوون كالق خفتر كال منان بات مالتي بتبع حبراو سراتات نبلوم دلنا بسببت سراتات غير كاخه ن حقراو زخونه سرت كتفطر كال زبل حتوتات وين كمص خيل مالتي زب بزح متعزل ليو كون خيل منالبات بفلاي كا هذا ديتيل دخونه نوانس دخونه راد نايت موفمنت زون غير لي انا خون مالتي بنصر I think أقدر ستفتح هذا العكا critical network مالتي يا بتي أجي كم محبرة وصرت ويك social base كل أنا نعم ناس خمسة بعين demographic راح يكون ولا كن ريوز دلون مالتي of course تسأل تما بجسد نقول زنبرنا تحجراوي frame على مالتي مكان الله أوش فيها تحجراوي frame أبزخنا political system سرعتات من هرينا بpolicy بعين policy مداير يوم اتناتهم قطباوي ربحة بوليتيكاوي ربحة صدقاوي ربحة محبراوي ربحة نكال ربحات مالتي ناتهم values ناتهم قانقوا ناتهم بهراوي interests ون خون خيل خون كن بحافشة عب كندي بspecific كم زبالك عب حدا سبب زبالة عنكيل ناي زوباديو ناي بهردي ناي هايمانو ديو عب كندي زخونسي ببوليسي ملكة مالت أيناي بوليسي يربحني أنا بوليس أنت تختي لخا أنا demographic section نايرترا كحجزن support خيبني يخيل خون regardless of the مبقال ويكا كابي مسد سب زي قدس كن إذا بوليس زي دوبات سجيرو زوباتات مالت زوبا سمعتات ولا سجيرو أتي هايمانة سمعتات سجيرو أتي بهراوي مننتات سجيرو إذا بوليس زي نخلو حنا في سوس حدا سرت كفترة اللي يخيل زبل استراتيجي زختلاس بوليتيكاو سلفتات الله ونادو نعوز كم كسيريس قبل رسول الله حمبر بوستي عندما بقسي انت كم نحدا نتحجر كم حدا وهو بوليتيكاوي كوميونيتي وسيط كات ما بقسي تبي اعتراض الحمام تبي اعتراض اللي شفلقان بمولاتنا معري شفلقنا زلوا مالتي we know I think come to نفلتو
نانو زون حلاف زلاف على استودنا يكون أنت شغل تي زور زلو injustice تقول سمعتها على بزح مالتي و respect and recognize that كن كم بقصد هاجراوي سكلال كوينو كاونا وخا دن كلهم بوليتيكا حالتات بوليتيكا سلفتات تماساسالي طبعا از سنة حساباوي منقدي جول سالون علامات كلهم كنا بلاين نزلنا مالت كون دحر خوينو سلاسان قلن بوليتيكا سلفتات أي مدلينا نيرن كلير اللي حجي there is a problem because the problem زي كونس حبتنا حسابات ونالله ولا بهم فريم حبتنا حسابات diversity حسابات ونالله مالت اجزي حبتنا حسابات بزحنت ناي حسابات diversity حسابات سي انتي خونا قيمو وزلو بوليسي طبعا بوليسي محبراو بوليسي خالي بوليسيتات سطح دخونا قيمو زلو ويس كم دكتور أنا حكاسة كاف خوون قال لنا قعات زلو زقوم زلو هجين عامنا البات هايلايت نقبر لا كقبر أصل زلو يكون رؤيون سلز دل على الأيامر برجز أب حدا نشتي عنكيل ناي متأخر خبي بخو ممكن رؤية سلز زلا يكون كنا أنا مالتي سلز تازل عالكين كلهم زل عقمن أقدسي نتبتاتين أني اللي من البات نقرأ كتكم لي أنت كمل أبزا تبلاد اللغة تسفي من الباش حانت بوينت خغمت شوف زاهياب كبلاد صنح أقداسيتان عنا تغلق زي إرتراني اشتاي مقانا وحدات مقانا سني قلت حاقراوي مقان كودب كلون دي دبالسة لكع جن كم زسخات بلود اللغة أب تحت حاقراوي مقان كأمني تزيادة تربحي كابت بوليسي الكاميرا أي كل زي تبقى مثلا مقنياتو تزيادة تربح زيادة نبخاق متسخل مالتي جن إذا جزلنا يو جن كم تعنتوا يزبلكوا أمقان حيوانات أمقان بحير حنسابون أمقان زوبا زتوكل عينة سلفتات ويكان من قصاصات تريخا تجي كم زتولر الخاص كباب سلاسة زقنا من قصاصات بفلاي كاني نحادة شقان الزبحال مو بهاجر زشقون دلو سرعة كومس مدلينا دلو عند حر من قصاص كوين مو خاني أب هاجر ديمقراطي كتكلي تبلتو خين كاس مجمرة تن سلاسة إيدني حبراموني نحبر دخون استراتيجي جيرن نحاد علامة يسرحة بيبدو حري شعوب كم دنولد لنا ناتن سرت حزن خدام قالا جن إذا حدا تقول جزء مترت أراد دفتر نسبات عبدن بتقاومه عند حر لك ما يفتح التقوينه سلام تايد سلاسة لو أنا بلا كسب زقا justify زقنا حتى مغنياته أنا أبعدنا زلو تتحول زقنا من قصيدة للخون دحريلة قال نجارات كل خو وجود الله كان تعن في مسيا من بلاد نبرنا تا priority تبع نجارات زياد مجمرة priority تنا حبر في التحديق متسألوس ولا مجمرة نو نعطي ودابة بناي كرم تقارلتي حق زخمكم الزماء كليو نو نعطي ودابة أب هاي ماروس زماء كلي نعطي ودابة أب زواد زماء كلي نعطي ودابة أب بهر زماء كلي دحريلك حنساب سرعة الدلنيا يزبلوا السبات أو ترحيقات سامع مالتي. Thank you. سبو قلت أنا قرأت سكي حنتي I think قلت لكم مثلاً إذا بوليتيكا وحنكتي خالك أسامي على أبتن بوليتيكا وسلفتها إذا خاب منتهي خارجين تزي تجاجي تزلون بوليسس وين publicly communicate جبرو سي قرب قال نالبات ناي عقمسب ناي سجاتات بدوتها زمسو خون خل ويكالك خون خل جن بوليتيكا وحنكت زي مش على بوليتيكالس وصي الكاس يس نحنا خمزين مدباتنا زي مثل بوليسنا نحنا خمزينا أقول لك انت يسمعني رس I think قال حدا initiative نيرس أكل نايتي زوج أقدر أسي initiative سي سموم يتعقبل سمنا يتعقبل نايلم زي وصو مالتي قال أي ذكرني تي زوج initiative تمكساس مالتي انت يس كابتن كاندي government in exile I think السي من قصنا بسدة سمناس يتعقبل نايلم مالتي بس أنا ناس يخبروا عن حكي I'm not having a go up to سوات مالتي whatever من كم تكون سوات نايفل كده يعني حق لو تختم مثل حرخين كاس of course نسأت هايلو مغنيات سأت خون الأبي الله تم سبعة أبي أموت تم سبعة أبقى متأتيخا وصحات روحيتات كله خليه مالتنا حادث سبب استوى السنة جزء من نتوي من نتقالي عوض إلهم أنا خستقص بحال إذا ناتي مدمنا إذا نقبله إذا نشيط لكم علينا نقفيتا خان حرالو كنا نقفيتا عين رأي وقل خبل سجم يبلغ مالتي حجي بحافشاس كم زي مسي لس نمتاي زي ترى أي وين نمتاي زي بولي كنا أيكم بولي ذا الخبل هذا جزء العلل كحبتها تعلوا
كمزا خمز لوط خنا مسن حسب علينا خوينا كمزا أقدس جزء زخنة سناي زخنة ندفع حساب الحرام سيو حدا بس حدا political parties تخوينا من وصيلهم تناتهم مواقع نايمر حينات مواقع نتاي كم زخنة ناتهم مدباتهم نتاي كم زخنة ناتهم صحف نتاي هو زي نتاي كم زقبل لوس زي نقول قال لي حسب مالتي علنا دي خمس بوليتيكا وحنكت أب إرتراح بوليتيكا حنكت مالست بوليتيكال كالتشر ناس كم زي سلطان كن حزينا خمسة خن جبرنا منقص خن كيرنا بوليس خن كيرنا الكان موسى حنكتات علنا دي كنت حاسبنا والكابي متسي مثلا تحنكت الله أو زتراتر نجرة يلاني مخنياتكم من دحر كوينو بنتصور أبنات كا ويب سايت كا جلا قمت كعلندي نحنا ناتنا علامة سلطان كن حزي جلا زبال زبزح جيزة هذا كابتا السكافي كنت هذا مثلني ويودا سلاسة زخنا بوليتيكاوين بارتيتاتن من كساعاتن جلا قالوا أنا نبلا لنا مثلا نمبري إذن سلاسة زخنا بوليتيكاوي من كساعاتي ውዱብ ዝኾነ ኣባላት ኣለዎን ድዩ ዝርጋሕ ኣለዎን ድዩ ክንደይ ሰባት ኣለዎን ዝበሃል ከምኡ ይመጽእ እዩ ተረዲእካኒ ሕጂ ገለ ምንቅስቓሳት ፕሮባብሊ ናይ 10 ሰባት ጥራሕ ክኾና ክእላ ኢና ይንፈልጠንና ማዕረ ክንደይ ዝርጋሕ ኣለዎን ማዕረ ክንደይ ሰባት ኣለዎን ሕጂ እዞም 10 ሰባት ሓንቲ ምንቅስቓስ ፈጢሮም ኣለዉ እምበር ውዱብ ዝኾነ ሰባት ኣለና ቤዝ ኣለና ስልጣን ክንሕዚና ዝዕላም ኣለና ኣብዚ ጉባኤ ጌርና ኣብዚ ኣኼባ ጌርና ናይ ምባል ተኽእሎኦም ጥበብ ድበለ ክኸውን ይኽእል እዩ እቲ ካልኣይ ሕንከት ዝመፅእ መስለኒ ከዓ ካብ ምንታይ እዩ እትገብሮ ንጥፈታት እዩ ማለት እዩ እትገብሮ ንጥፈታት እትገብሮ ምንቅስቓሳት እትገብሮ ውዳቤታት ዘይተርኢ እንድሕር ኮንካ ስልጣን ክሕዝ እንድሕር ትብል ኮንካ መፂኻ ኣበይ ነይርዳይ ስልጣን ክሕዝ ኣየናይ ምንቅስቓስ ኣርኢ ኣበይ ሰልፊ ተራእዩ እዩ በየን ተወዲቡ እዩ ዝበሃል ከምኡ ክመፀና እዩ ዝብል ኣተሓሳስባ ክመፅእ ይኽእል እዩ እቲ ሳልሳይ ከዓ ኮይኑ ዝመስለኒ ብዙሕ ዝሐ ግዜ ምስ ዓዲ ምርኣይ እዩ ማለት እዩ ኣብ ዓዲ ስኒ ክንደይ ሰባት ኣለዉ ኣብ ትሕቲ እቲ ዘለዉ መንግስቲ ኮይኖም ዝሰርሑ ዘለዉ ዘበርክቱ ዘለዉ ተፀቂጦም ነቲ ህዝቢ ደው ኣቢሎሞ ደለዉ በቲ ዝተኻእለ መጠን ደው ኢሉ እንድሕር ኣለዉ ማለት እዩ ሕጂ እዞም ሰባት እዚኦም ፅባሕ ተሃገር ናቶም እያ ስልጣን ናቶም እዩ ስለዚ ኣነ ሕጂ ብዝኮይነ ስልጣን ክሕዝየ እንድሕር ኢለስ ክኣለይ ዶ ድበሃል ትሕንከት ወይ ስክፍታ ካብኡ ድመፅእ ኮይኑ ይስማዓኒ ግን ኣነ እንታይ እየ ዝብል እንድሕር ዓላማ ኮይኑ እንድሕር ፕላን ኮይኑ እቲ ህዝቢ ናቱ ረኣይ ኣለዎ ናቱ ሓሳባት ኣለዎ ናቱ ውሳነ ኣለዎ እስኻ ኣበይ ነርካ ኣብዚኦም እንዲኦም በዓል ተስፌ እንዲኦም ዘገልግሉና ነይሮም ኣበይ ነርካ ሳምሶም ምስኻ ኣብ ደገ ኮንካ ሽጂ ስልጣን ክሕዝ ትብል ኣብ ኣስመራ ኮይኑ ምሳና ትልኽ ድብል ነበረ ተስፌ እኳ ይኽእለኒ እዩ እቲ ሰብ ኣነ ናተይ ካብ ዕላማ ምግላፅ ኣነ ዜጋ እንድሕር ኮይነ ጉቦ ይገብር እየ ኢለ ሓስብቲ ኮይነ ነቲ ሃገር ዝሓሸ ቁጠባ ዝሓሸ ኢኮኖሚ ዝሓሸ ፖለቲካ ከምፅኣላ ክእል እየ እንድሕር ኢለ ኦፐንሊ ዘይገልፀሉ ምክንያት ሽግር የብለይኒ ግን ከምኡ ዓይነት ክፍታታት እውን ተሪዮታት ኣሎ ክኸውን ይኽእል እዩ ካብዚ ዝተበገሰ ክኸውን ይኽእል እዩ ዝብል ኣተሓሳስባ ኣለና ምናልባት ኣብ እንታይ ምበልኩ ተስፋ ኣለም ከምዛ ሳምንት ዝበላ ማለት ክልቲኹም እውን ዝበልኩሞ ሓደ ኮሌክቲቭ ዝኾነ ናሬቲቭ ናይ ተቃውሞ ወይ ናይ ለውጢ ዘሎ ኮይኑ ይስማዓኒ ንዓይ ማለት እዩ ከምዞ ዝዕለልናዮ ኣብዚ ቪድዮ ሕጂ ማለት እዩ እንታይ እቲ ኮሌክቲቭ ዝኾነ ናይ ለውጢ ናሬቲቭ ለውጢ ዝድለ ዘሎ ለውጢ እንታይ ማልቲፕል ዓይነት ለውጥታት ድዮም 10 ዓይነት ለውጥታት ዴና እንደለልና ተጠርኒፎም ሓደ ዓብ ለውጢ ከምፁ ከምዚ ክንብሎ ፀናሕና ኣብ ገለ መቐናት ተታሒዞም ማለት እዩ ወይስ ሓደ ኮሌክቲቭ ዝኾነ ናሬቲቭ ኣሎ እቲ ናሬቲቭ እንታይ ትርጉም ትግርኛ ብለኩም ኣይፈልጦ ንኽእል ግን ሓደ ትራኻ ولا ያ ትራኻ ናይቲ ዝድለ ዘሎ ለውጢ ትራኻ ናይቲ ኣገባብ ናይ ለውጢ ብኸመይ ኢና ነቲ ለውጢ ክነምፅኦ ንደልዮ ዘለና ዝብል ማለት ሕቶ ማለት እዩ ካልእ እውን ትራኻ ናይቲ ንምህጓዕ ዓይነት ላይፍ ናይቲ ንምህጓዕ ዓይነት ፖለቲካዊ ለውጢ ብምሉእ እዚ ኣብ ግምት ሓደ ኮሌክቲቭ ናሬቲቭ ስጋብ ዘይሓለወና ኣብ ፀበብቲ ክስታያት ፊልድስ ወይ ባይቶታት ጥራይ ዝተዓፅኡ ነገራት ካብ ዝኾኑ እቶም ናይ ተቃውሞ ረብሓታትን ተቃውሞ ምንጭታት ናይ ሶርስስ ፓወር ናቶም ሶርስ ኦፍ ፓወር ናቶም ሶርስስ ናይ ሪሶርስ ናቶም ኣብ ከምኡ ስጋብ ዝተሓስኡ ግድን ይክእሉ እዚ ንብሎ ዘለና ማለት እዩ ሕንከት ክብሎ ፀንሐ ሳምሲ ግድን ይክእሉ ማለት እዩ ሕጂ ብኸመይ ማክሲማይዝ ክገብሮ እንተደኣ ዝኽእሉ ኮይኖም ክንገብሮ ንኽእል እንተኮይና ነቲ ሪሶርስ ክኾን ይኽእል ካልእ እቲ ሓይሊ እቲ ፓወር ሪሌሽንስ ክኾን ይኽእል ሓደ ኮሌክቲቭ ዝኾነ ናሬቲቭ
ክፍጠረሉ ዝኽእል መንገዲ እንተዘሎ እሞ ከዓ ኣብቲ ከም ቀዲምና ዝበልናዮ ኣብቲ ሪሶርስስ ናይተን ሰልፍሳት ክኾን ይኽእል ወይ ሪሶርስስ እንታይ ዓይነት ሪሶርስ ዘለና ኣብ ግምት ተእተወ እንታይ ዓይነት ስኪልስ ወይ የድልየና ኣለናን ኣብ ግምት ዘእተወ ብዙሕ ነገራት ኣብ ግምት ዘእተወ ማለት እዩ ከምቲ ቲዮሪ ኦፍ ቼንጅ ቀዲምና ዝበልናዮ ማለት እዩ ሕጂ እቲ ናሬቲቭ ዝበሃል ኣምሩ ባዕሉ ሓደ ኣገዳሲ ኮይነ ገይረ ምረኣኽዎ ነይረ ማለት እዩ ኣነ ከዓ ኩሉ ግዜ ትመፃኒ ሕቶ ነዚ ከብል ከለኹ ከዓ ሕጂ ዝሳምም ምሳሌ ዓልኩም ኩሉ ግዜ ዝሓስቦ ምፅእ ኢላትኒ እዚ ኤርትራስ ንእሽተይ ዓድናስ ንእሽተይ ሕጂ እቲ ሰብሲ ዳርጋ ይፋለጥ ኢኸም ብፍላይ ከምዚ ኣብዚ ማሕበራዊ ሚድያ ድዩ እቲ ካልእ ፖለቲካዊ ምንቅስቃሳት ዝነጥፍ ቁርብ ውፅእ ዝብል ፕሮፋይል ዘለዎ ሰብ ንድሕር ኮይንስ ዳርጋ ትፋለጥ ኢኻ ማለት ምስ ትዓዲ ዘሎ እውን ማለት እዩ ሕጂ እቲ ሕንከት ዝበሉ ሳምስ ሓደ ግዜስ እቲ ምፍላጥ ዶ እውን ከም ፅልዋ ይህልዎ ይኸውን ኢለ ይሓስብ ማለት ክሪኦ ከለኹ ሓደ ግዜ ንሕና እንተዳ ትፋለጥ ኮንካስ ፖለቲካል ዋላ ነቲ ሰብ በቃ ካብዝናካ ብኣኽብሮት ካብዝናካ ዝተፈለየ ፖለቲካዊ ሓሳብ ኣለኒ ንከባበር ንፋለጥ ግን በበይነና ኢና ገለ ናይ ምባል ክስተያት ድኻማት ዘለና ኮይኑ ይስማዓና ኣነ ማለት ሕጂ እቲ ሕንከት እውን ብኡ ዶ ገለ ንእሽተይ ማለት ገለ ከፊላዊ ዝኾነ ፅልዋ ዶ ይህልዎ ይኸውን ትፋለጥ ምዃንካ ንእሽተይ ኮሚኒቲ ምዃኑ ናትና ዋላ ብዝደገ ኹን ምስ ኣብ ኤርትራ ዘለውን ከምኡ ተራዶ ይህልዎ ኢለ ይሓስብ ይኸውን ማለት ሞ ምስ ናይቲ ብሄበራል ክሳይ ምናልባሽ ኣብ ግምት ዘየተናየ ነገር እንድሕር ኣለዎን መስለኒ ተዓቕሙን ተራህልዎ እዩ ሕጂ ክሓስቦ ከለኹ መን እዩ እቲ ስልጣን ክሕዘ ዝብል ዘሎ መን እዩ እቲ ኣክቲቭ ዘሎ ናብቲ ፖለቲካ እቲ ሰብ እቲ ሃገር ከመሓድር ስልጣን ክሕዝ ከዓ ዓቕሚ ኣለዎ ዶ ኢልካ ምርኣይ እውን ሓንሳብ ኣገዳሲ ይመስለኒ ምክንያቱ ኣብ ከባቢኡ ከመን ሰባት ኣለዉ ወላ እሱ ጥራሕ ዘይኮነ ከምዚ ዓንተወይ ዝበልናዮ ኣብ ከባቢኡ ከማኽርዎ ዝኽእሉ ሓሳብ ክህብዎ ዝኽእሉ ፀለውቲ ዝኾኑ ምሁራት ዝኾኑ ኢሊት ዝኾኑ ሰባት ኣለዉ ድዮም ኢልካ ምርኣይ እውን ኣገዳሲ ይመስለኒ ካብኣ ሳ ካበልዓልካ ሞ ታሕቶይ ዝነበረት ከዚ ሻዶ ጋቨርንመንት ንብሎም ብላይ ዝዓዲ ዋላት ፖለቲካዊ ሲስተም ክንከይድ ከለናስ ተጠባባቐ መንግስቲ ዋላ ክንብሎ እስኪ ብትግርኛ ንግዚ ዝኾነ ፖለቲካዊ ሰልፊ ናቱ መዋቅር ኣለዎ ማለት ናቱ ናይ መርሕነት መዋቅር ኣለዎ ስልጣን ምስ ሓዘ ከዓ ብከምዚ ክካየድ ዝብል ከዓ ናቱ ናይ መንግስቲ ናይ ገቨርናንስ መዋቅር ኣለዎ ማለት እዩ ሕጂ እስኪ ንግዚ ተጠባባቐ መንግስቲ ዋላ ንበሎ ማለት እዩ ሻዶ ጋቨርንመንት ሕጂ እቲ ተጠባባቐ መንግስቲ ኣብቲ ናይ እቲ ፖለቲካዊ ሰልፊ ዘውፅኦ ናይ መሪሕነት ናይ እቲ ኦርጋናይዜሽናል መዋቅር ኣብኡ ሰጢሙ ልክዕ መንግስቲ እውን ክትክእ ቅሩብ ዝኾነ ዓይነት ናይ መሪሕነት ኮር ኣሎ ማለት እዩ ከምኡ ኣለዎን ኢልኩም ተተሓስቡ እዚኦም ፖለቲካዊ ሰልፍታት ናትና ህልወን ከይኽእል ዶ ይኸውን ከምቲ ሓንቲ ወይ ዝበልና ኣብ ስደት ኢና ዘለና ኣብኡ የለናን ከይንጎይ ዝብል ሓሳብ ዲ ዘለኩም እንታይ ይመስል እቲ ሓሳባትኩም ምናልባት ከም ዝበልኩም ዓቕሚ ኣገዳሲ ነገር እቲ ናይ ካፓሲቲ ማለት ዓቕሚ ሰብ ማለት እዩ ዓቕሚ ሰብ ሕጂ እቲ ናይ ፍልጠት ዘለዎ ዓቕሚ ሰብ ጥራሕ ዘይኮነስ ዋላ እቲ ብዝሒ እውን ማለት እዩ ውሑድ ክኸውን ክእል እዩ ግን እንድሕር ዳ ክሳይ ኮይኑ ከዓ ሞቢላይዝ ክትገብር ትኽእል ኢኻ ከተኽትት እውን ትኽእል ኢኻ ከምኡ ዓይነት ናይ ተጠባባቐ መንግስቲ ሓደ ሻዶ ጋቨርንመንት ተዳ ከተቕውም ደሊኻሲ ልክዕ እቲ መዋቕራት እንድሕር ዳ ኣምፂኻያስ ሰባት እውን ከተኽትት ትኽእል ኢኻ ሕጂስ እንታይ ይመስል እቲ ኖ እዚስ ግዜኡ ይኮነን ዲና ንብል ዘለና ወይስ ናይ ዓቕሚ ሕቶ ድዩ ወይስ ዘለዎን ናይ ወፃኢ ጉዳያት ዲፓርትመንት ዘለዎን ናይ ፋይናንስ ዲፓርትመንት ዘለዎን ናይ ካልእ ኢኮኖሚክ ፕላኒንግ ዲፓርትመንት ዘለዎን ልክዕ ኣብ ዓዲ ምስ ኣተወ ማለት እዩ ነቲ ኣብ ዓድና ከድልየና ዝኽእል ዲፓርትመንት ህዝባዊ ትካላት ክመልእ ዝኽእል ናይ መሪሕነት መዋቅር ዘለዎን ኣለዋ ዶ ኢልኩም ትሓስቡ ወይስ ይዝረበሉ ዶ ኢልኩም ትሓስቡ ኣብቲ ስትራቴጂክ ሚቲንግስ ምናልባት ኦፍኮርስ ኣክሰስ የብልናን እዩ ኣብ ከምኡ ግን ካብቲ ትሪእዎስ እንታይ ይመስል ትዕዝብትታትኩም እስኪ ኣይ ቲንክ እዚኦም ጋቨርንመንት ኢን ኤግዛይል ዝበሃሉ ዝነበሩት ዘይተጋጊእ ጌጋ ክኸውን ይኽእል እዩ ግን ሓደ ሻዶ ታሽሙ ዝነበሮም ኮይኑ ይስማዓኒ ጌጋ እውን ክኸውን ይኽእል ጌጋ ንድሕር ኮይነ ትእርመላ ኣብ ደገ ዘሎ ሕብረተሰብና ናይ ስደተኛታት ፖሊሲ ክኸውን ይኽእል ናይ ሓተት ዕቑባ ፖሊሲ ክኸውን ይኽእል ካልእ ማሕበራዊ ሽግራት ከጋጥም ከሎ ኣብ ደገ ንዘሎ ኤርትራዊ ብውዱብ ከም ሓደ ውዱብ ፖለቲካዊ ሰልፊ ከም ሓደ ሻዶ ጋቨርንመንት ዋላ ከም ሓደ ተጠባባቐ መንግስቲ ኮይኖም ሲ ሎቢ ክገብሩ ዝኽእሉ ዲፕሎማሲያዊ ፅላል ክህቡ ዝኽእሉ
ፖለቲካዊ ሰልፍታት ኣለውና ድዮም ማለት እዩ ኣብ ደገን ዋላ እቲ ናይ ዓድኻ ምስኣተና ከዓ እዚ መስልትናትና ናይ መሪሕነት ክሳይና ገለ ዝብል ፕሮግራም ዘለዎ ምስ ኣለውና ዶ ኢልኩም ትሓስቡ ሰምባኻ ጅምድሓን ምናልባሽ እታ ዓንቶይ ህያብ ዝበላ እታ ኣገዳሲት ነጥብ እያ እዞም ዘለዉ ኩሎም ፖለቲካዊ ፓርቲስኒ ኣብ ሓደ ፅላል ኣትዮም ንዝዓበየ ለውጢ ክቀሳቀሱ ይኽእሉ ድዮም ወይ ክቃወሙ ይኽእሉ ድዮም ወይ ክሰርሑ ይኽእሉ ድዮም ኢልካ እንድሕር ሪኢኻ እዛ ሻዶው ገቨርንመንት ትመፅእ ማለት እዩ ሻዶው ገቨርንመንት እንድሕር መፅያ ወይ ተጠባባቂ መንግስቲ እንድሕር መፅዩ እታ ሕንከት ተቐንጢጣ መንግስቲ ክንሕዝ ድልዋት ኣለና ሚኒስተራትና ኣለዉ ኣብዚ ክንሰርሕ ኢና ኢልካ እታ ፈተነ እውን ትመፅእ እያ ንኣብነት ተስፌ ናይ ወፃኢ ጉዳያት እንድሕር ሸምናካ ኣለና ኢሎም ካስኒ ማዕረ ክንደይ ንጥፈታት ትገብር ስሳ ክንሪአካ ኢና ጥራሕ ነታ ሃገር ሰብ ክትኮና ትኽእል ዶ ኢልካ እውን ክትፍተን ኢኻ ማለት እዩ ዲካኒ ሕጂ እዛ ገቨርንመንት ኢን ኤግዛይል ተፈቲና ዳርጋ ፐንዲንግ እንደላ ወይስ ውሽጢ ትሰርሕ ኣላ ስራሕ እኳ ይረኣናን ኣለና ክሳብ ሕጂ ወላ ሓንቲ ነገር ኣሎ ኣብ ገለገለ ባይሎውስ ደንበሎ ማኒፌስቶ ትብሎ ከምኡ ዓይነት ምልክታት እውን ትርኢኻ ገቨርንመንት ኢን ኤግዛይል ክንቀውም ኢና ዝብል ትርኢኻ ማለት እዩ ሕጂ ኣይከኣሉን እዩ ክብል ኣይክእልኒ ኩለን ከምዚ ዓንቶይ ዝበልናያ እንድሕር ተጠርኒፈን ጥራሕ እያ ትከኣል ኩለን ተጠርኒፈን ናይ ሓባር ስምምዕ ገይረን እንድሕር ገይረንኦ ኣይከኣሉን እዩ ኣይበሃልን እዩ እንድሕር ከምኡ ኮይኑ ከዓ እቲ ደንበ ተቃውሞ ንቅድሚት ክረፊ እዩ ማለት እዩ ምክንያቱ እንታይ እዩ ንነፍሲ ወከፍ ኣብ ኤርትራ ዘላ ሚኒስትሪ ናታ ሻዶው ገቨርንመንት ወይ ናታ ፅላል መንግስቲ ብደገ ኣለዋ ማለት እዩ ሚኒስትሪ ኣለዋ ሕጂ ብደገ ኮይኑ ከመሓድራ እዩ ማለት ኣይኮነን ግን ንትገብሮ ንጥፈታት ብትክክል ገምጊሙ ፅቡቅን ሕማቅን ኣለልዩ እንታይ ክግበር ከኣል ንቅድሚት እንታይ ክግበር ከኣል እቲ ሰብ ንምርዳእ እውን ይሕግዞ እዩ ንኣብነት ኣነ ናብ ትምህርቲ እንድሕር ኮይና ሓይለ እሞ እስኻ ናብ ናይ ትምህርቲ እንድሕር ኢሎም ንስ ኣብ ትምህርቲ ዓድና እንታይ ይግበር ኣሎ ኩሉ ነገራት ዳታ ርየ ሓሳባት ርየ ፅቡቅ ዝገብሮ ዘሎ መንግስትን ክቅየር ዘለዎ ነገራትን እንታይ ከዓ መፅኣ ክኸውን ይኽእል ኢልካ ክትሪኦ ትኽእል ኢኻ ሕጂ ክንእከብ ንኽእል ዲና ዘን 30 ክጥርነፋ ክእላ ድየን ኢልካ ምሕታት እሳታ ዝዓበየት ኩነታት እያ እሰን ድሕር ተኣኪበን እሰን ድሕር ተጠርኒፈን ኣብ ሓንቲ ፅላል ክመፅኣ እንድሕር ክኢለን ግን ይኸውን ይኽእል እዩ ምናልባሽ ሓደ ሓደ ንዑ ዝመፀ ብድሆታት ቅድሚ ሕጂ ርኢና ኢና ናይ ህዝባዊ ግንባር ዶ ናይ ተሓኤዶ ገለዶ ዝበሃል ፅንፅዋያት ኢና ኣይኳ ብዙሕ ክስታይ ይበንን እዩ ምክንያቱ ካብኡ ወፂኻ ስለምንታይ ኢኻ ሓድሽ ሓሳብ ደይተምፅእ ኣብቲ ሓድሽ ሓሳብ ሽዑ ናይ ተሓየ ሓሳብ ተመፅዩ ናይ ህዝባዊ ግንባር ሓሳብ ተመፅዩ ሽግር የለን ማለት እዩ ትቕበሎ ግን ኣብቲ ናይ ቀደም ፍሬማ እሙቃን እንድሕር ኣቲኻ ትሓስብ ኮንካ ግን ስቲል ኣብቲ ናይ ድሕሪት ናይ ቀደም ዘበንና ንምለስ ዘለና ነዚ ሓድሽ ሓሳብ ነዚ ሓድሽ ቴክኖሎጂ ነዚ ሓድሽ ናይ ምሕደራ ሳይንስ እውን ኣብ ግምት ነእትዎ የለናን ማለት እዩ ወይ ነቲ ድሕሪ 30 ዓመት ኣብ ህዝብና ዝተካየደ ለውጢ እውን ኣብ ግምት ነእትዎ የለናን ማለት እዩ ቅድሚ 30 ዓመት ጥራሕ ንሓስብ ኣለና ማለት እዩ ታንክ ዩ ሳሚ ምናልባት ከም ብልፍንቲ ንብሙሉን ሓቋፉ ዝኾነ ሓደ ልፍንታዊ ሻዶው ጋቨርንመንት ወይ ከዓ ናይ ተጠባባቂ ዋላ ናይ ፅላሎት መንግስቲ ዋላ ክንህሉ ንኽእል ነቲ ኣብ ኤርትራ ዘሎ ልክዕ ከም ዝበልካ ዘሎ ሚኒስትሪታት ዲፓርትመንት ንዕኡ እውን ዝከታተል ነዚ ብዛዓዲ ኣብ ደገ ዘሎ ስደት ዘሎ ዝተፈላለዩ ቦታታት ናይ ስደት ዘሎ ሰብ ብዝተኻእለ መጠን ክሕግዝ ዝፍትን ሓደ ሻዶው ጋቨርንመንት ክህሉ ኣትንካ ኣገዳሲ ከም ልፍንቲ ጥራሕዲ ክኸውን ዝብል ዘለዎ ዝብል ሕቶ እውን መፅእ ማለት እዩ ምክንያቱ እዚ ርኢናዮ ዘለና ገለ ነቕዓሲ ንሱ እዩ ኣብዘን ብዙሓት ፖለቲካዊ ሰልፍታት ከም ፋሕፋሕ ዝብል ከም ንመቃቐል ገይርዎ ዘሎ እቲ ፖለቲካ ላንድስኬፕ ናብ ናይ ደገ ነናተን እውን ክህልዋ ነናተን ዋላ ብፅቡቅ እንታይ ሽሙ በብናተን እውን ክሓስባ ክእላ ዋላ ዘይተመልአ ባካንቲ ዝኾነ ግን እቲ ስከለተንሲ እቲ መሰረሲ እውን ክህልወን ንኽእል እዩ ኢለ ይሓስብ ኣነ ማለት እዩ እማ ኣጋጣሚ ኮይኑ ሓደ ኩለን ብሓንሳብ መፅአን ሓደ ልፍንታዊ ሻዶው ጋቨርንመንት ከቁማ ንድሕር ዘይክኢለን ነናተን ግን ከም መሰረት ከም ዓንድስ ክተኽልኦ እውን ንኽእላ እየን ኢለ ይሓስብ ኣነ ከምኡ ከዓ ከግብረን ዘይክእል ዝኾነ ምክንያት የለን ይብላነ ብውሕዱስ ኣብ ስሑፍ ማለት እዩ ሽዑ ምስ ግዜ ነቲ ዘቆምካዮ ስከለተን ሰብ እንዳረኸብካ ፀጋታት እንዳረኸብካ ሰብ እንዳሰኳዕካሉ ሞያ እንዳሰኳዕካሉ ከይትኽእል ኢኻ ማለት እዩ ሕጂ ኣሎ ድኾም እየ ዝብላኒ ሓደ ግዜ ማለት እዩ ወይስ ነው ሕጂ ዘሎ ለውጢ ምምፃእ ሃገር ምድሓን ሰብ ምድሓን እዩ ምክንያቱ ዊር ፋይቲንግ ሓዊና ንቃለስ ዘለና ሕጂ ማለት እዩ ምናልባት ሓዊ ምስ ዝሓለ እዚታት ካብቲ ቀዳማይ ዝመፅእ ቀዳምነትና ክኸውን ክእል እዩ
ኢለን ዝሓዘኦ ዶ ይኾና ዋላስ እንታይ ብምባል የልዕለያ ጽቡቕ እዩ ዝሃብካና ሓሳብ ሳሚ ያ ምናልባት ተወሳኺ እንድሕር ኣሎ ኮይኑ ድሕር ዘለ ክዕጅ ከኣኽለኩም ይመስለኒ ብዙሕ ተወሳኺ የብለይን ተስፋ ኣለም ምናልባት እንታይ ክብል ምኽኣልካ ኣይ ቲንክ ሓድሽ ኮይኑ ይስማዓኒ እቲ ከምኡ ዓይነት ጋቨርንመንት ኢን ኤግዛይል ምፍጣር ንባዕሉ ኣብ ገለ ኣርቲክልስ ርየ ዝቐንኹሲ እኒ ሁማኒታርያን ዝበሃላ 2002 ኦክቶበር 2002 ወርሒ 15 ተፈቲኑ ከም ዝነበረን ኩለን ንብለን ዘለና ናይ ተቃወምቲ ውድባት ኣብቲ እዋን እቲ ዝነበራ ብሓንሳ ተጠርኒፈን ጋቨርንመንት ኢን ኤግዛይል ክምስርታ ፈተና ከም ዝነበረ ገለ ሓበሬታታት ኣሎ ብዛዕባ እዚ ነገራት ማለት ሂስቶሪካል ገለ እጅስ ከምኡ ፈተናታት ነይሩ ክኸውን ይኽእል እዩ ግን እንታይ እቲ ዝዕንቅፅ ከምኡ ካብ ምስራሕ ከምኡ ዓይነት ጋቨርንመንት ኢን ኤግዛይል ምስራሕ ዝዕንቅፁ ነገራት እንታይ እዮም እዚ ሕጂ ተፈጢሩ ትብሎ ዘለኹም ወይ ሳብ ምክገዝኦ ፀንሐኸ ንዑ ግምዘእ ተወዲ ንኩሎም ፓርትታት ኣብ ግምዘእ ተወዲ ብኸምኡ ዓይነት መልክዕ ዝተሰርሐ ድዩ ሃገር ክውክል እየ ክትብል እንተኮንካ እቲ ሃገር ማዕረ ክንደይ ኢንክሉሲቭ ምዃና ከምዛ ቀዲሙ ትሰማ ደጋጊሙ ክብሎ ፀንሐሲ ኣብ ገመት ክነእትዎ ንኽእል ኢና ምስለኒ ኣይ ቲንክ ብዛዕባ ብዙሕ ሓበሬታ የብለይና Thank you. I think حقا هذا نيرو ناي مس أبي تبي أزنا برنيرو I think ناي أواسا conference دي زنا برلو نعو مسؤول زتها حزديو government in exile ناي مقام تبغى ستات نيرو مثلاً again نبي أنا نملس أبتع ترخا زبالكم عن تبعي مالتي خد خبتي نسون عود نخي كون زجور I think زي مسمى مع أبترخاتات ناي political history ناي إرتراون نير مالتي I think ካብቶም ቀንዲ outstanding issueታት ዝነበሩ ንሲቲቲ ዘይምርድዳእ ወይ ከዓ ዝተፈለየ ትረኻታት ናይቲ ፖለቲካል አይደንቲቲ ናትና ፖለቲካል ሂስትሪ ናይ ኤርትራ ሓደ ካብቲ ዝነበረ ጉድሆታት እዩ ምናልባት ዕሙቕ ዝበለ ፍልጦ የብለይን ግን ኣገዳሲ እንድሕር ኮይኑ ዋላ ጋሽ ኣብኡ ዝነበሩ እውን ክንዕድም ክንፍትን ንኽእል ኢና ግን ነይሩ ተበግሶታት እዚ ናይ ጋቨርንመንት ኢን ኤግዛይል ነይሩ ብገለ ቅዱሳት ኤርትራውያን ኣሕዋት ዝተበለ ኣብ 4-3 ዓመት ቅድሚ ቢሉ መስለኒ ናይ ካልኡና I think ናይ ኣቡና መን እዩ ወድያ ነይራ ኣብ ገለ ማሕበራዊ ሚድያ መፅያ ዝነበረትኩም ከምኡ ሎ ጋቨርንመንት ኢን ኤግዛይል ቅድሚ ሕጂ ዝተፈተነ ሓድሽ ኣይኮነን ከም ኣምር ከም ተበግሶ ከም ኢኒሽቲቭ መስለኒ ምናልባት ሓድሽ እዚ ስዋሃ ዘበለ ክሳይ ኢልና ነንቅሎ ዘለና ሓሳብ ከይመስል ሓድሽ ኣይኮነን ግን ምናልባት ሓበሬታ ዘይብልና ክኸውን ዝኽእል ብልክዕ እንታይ መስልቲ እቲ ስትራክቸር እቲ ሓሳባት ንመን ይሓቂፉ ጽቡቕ ነይሩ ምናልባት ካልእ ግዜ ዝመፅእ መደባትና ክንሪኦ እንድሕር ኣገዳሲ ኮይኑ ንሎም መዓልቲ ኣተይ ይኣኽለና መስለኒ ብዙ ክንውድእ ስለቲ ዝሃብኩምኒ ሓበሬታ ሓሳብ ደጊመ የመስግን ከምቲ ኩሉ ግዜ ንብሎ ኣብ ሻማ ክመፅእ ኣለዎ ትብልዎ ሓሳባት እንድሕር ኣሎ ኮይኑ ወይ ኣብዚ ናይ ሎም መዓልቲ ዝገበርናዮ ዕላል ተመርኪዝኩም እዚኣስ ብከምዚ ተትርአ ፎሎ ኣፕ ተድልያ ተወሳኺ ክሳይ ተድልያ እዚኣ ዝብል ወይ ካልእ ሓሳባት ዝኻል ሰባት ወላ ዓዲምኩም ተትርኢልና ዝብል ሓሳባት እንድሕር ኣሎ ኮይኑ ተወኮስና ከነእንግዶ ፀገም የብልናን ድልዋት ኢና ማለት እዩ ጥራሕ ሕቶትና ንሎሚ ኣብዚ ንውድእ ኢና ማለት እዩ ይቐኒልና ሳብስክራይብ ግባራት ይሕመቑ